ኣርእስተ ዜና። መዓልቲ ብሄር ብሄረሰባትን ህዝብታትን ምትእስሳር ህዝብታት ብምስፋሕ ሕብረ ብሄራዊ ሓድነት ንኽጠናኸር ጥጡሕ ባይታ ከም ዝፈጠረ ተገሊጹ። ብሄራዊ ረብሓ ኢትዮጵያ ንምጉዳእ ዝንቀሳቐሱ ሓይልታት ምስ መንግስቲ ብምዃን ከም ዝቃለስ ህዝባዊ ትካል ፋኖ ኣምሓራ ገሊጹ። ካብ ዜና ወጻኢ፣ ኣብ ሱዳን መውዓሊ ህጻናት ብዝተፈጸመ መጥቃዕቲ ድሮን ህጻናት ሓዊሱ 50 ሰባት ከም ዝሞቱ ተሓቢሩ። ሰላም ጥዕና ሃበለይ ዝኸበርኩም ተመልከትና፣ ከመይ ትውዕሉ? ልክዕ ሰዓት 9 ኮይኑ ኣሎ። ከምቲ ልሙድ ማእዲ ዜና ሒዝና መጺና ኣለና። ዜናታት እንዳመራሕኩም ምሳኹም ጸንሕ ኣነ ብርሃን ፍስሃ። ፈለማ ሓጸር ዜናታት። መዓልቲ ብሄር ብሄረሰብን ህዝብታትን ኢትዮጵያ ምትእስሳር ህዝብታት ብምስፋሕ ሕብረ ብሄራዊ ሓድነት ንኽጠናኸር ጥጡሕ ባይታ ከም ዝፈጠረ ኣፈ ጉባኤ ቤት ምኽሪ ፌዴሬሽን ኣገኘሁ ተሻገር ገሊጾም። ኣብ ከተማ ሆሳዕና ዝኽበር መበል 20 መዓልቲ ብሄር ብሄረሰባትን ህዝብታትን ኢትዮጵያ ምኽንያት ብምግባር ዲሞክራሲያዊ ምርድዳእ ንሕብረ ብሄራዊ ሓድነት ብዝብል መሪሕ ሓሳብ ሲምፖዝየም ተዳልዩ ኣሎ። ኣብቲ ስነ ስርዓት መኽፈቲ እቲ ሲምፖዝየም ኣይተ ኣገኘሁ ተሻገር ከም ዝገለጽዎ፣ መዓልቲ ብሄር ብሄረሰባትን ህዝብታትን ኢትዮጵያ ክብሮም፣ ልምዶምን ባህሎምን ብምፍላጥ ብምስፋሕን መልክዕ ክልላት ብምህናጽን ትርጉም ዘለዎ ውጽኢት ምምዝጋብ ተኻኢሉ እዩ ክብሉ እዮም ተዛሪቦም። ብተመሳሳሊ ዜና፣ መበል 20 መዓልቲ ብሄር ብሄረሰባትን ህዝብታትን ኢትዮጵያ እንትነኽብር ብሄራዊ ጥቕምና ከሕሉ ዘኽእል ምድልዳል ብምፍጣር ክኸውን ይግባእ ክብሉ ኣፈ ጉባኤ ቤት ምኽሪ ክልል ማእኸላይ ኢትዮጵያ ፋጤ ሰርሞሎ ገሊጸን ኣሎ። ኣፈ ጉባኤ ፋጤ ሰርሞሎ ኣብ መኽፈቲ እቲ ሲምፖዝየም ኣብ ዘመሓላለፍዎ መልእኽቲ፣ በዓል ሎም ዘበን ካብቶም ዝሓለፉ እዋናት ብዝተፈለየ ኩነታት መልክዕ ሃገርና ብኹለ መንገዲ እነፋልጠሉ መድረኽ እዩ ክብላ እየን ተዛሪበን። ንሕና ኢትዮጵያውያን ናይ ኣይከኣልን ኣተሓሳስባ ብምስባር ብደምን ረሃፅን ተሃኒፁ ኩርዓት መላእ ጸለምቲ ህዝብታት ዝኾነ ዓብዪ ግድብ ህዳሰ ኣብ ዘመረቕናሉን ካልኦት ዓበይቲ ሃገራዊ ፕሮጀክታት ኣብ ዘበሰርናሉን እዋን እነኽብሮ ዘለና ብምዃኑ በዓል ብሄር ብሄረሰባትን ህዝብታትን ኢትዮጵያ ሎም ዘበን ፍሉይ ይገብሮ ክብላ ተዛሪበን። ብኣምባሳደር ጀነራል ባጫ ደበሌ ዝተጻሕፈ መጽሓፍ የጸረ ሽምቅ ውግያ ጥበብ ተመሪቑ። ኣብቲ ምረቓ ዝተረኸቡ ፊልድ ማርሻል ብርሃኑ ጁላ፣ ኢትዮጵያ ዋላ እኳ ዝተሰነደ ማንዋላት ውግእ ጸረ ደባይ ዝነበራ እንተኾነት፣ ዝተመሓየሸ ከም ዘይነበረ ብምዝኽኻር፣ መጽሓፍ የጸረ ሽምቅ ውግያ ጥበብ ግና ነዚ ዘበን ዝምጥንን ንመራሕቲ ሰራዊት መምሀርን ልዑል ጥቕሚ ዘለዎን ከም ዝኾነ ምግላጾም ካብ ኦንላይን ሚድያ ምክልኻል ሰራዊት ዝረኸብናዮ ሓበሬታ የመላኽት። ኣምባሳደር ጀነራል ባጫ እዚ መጽሓፍ ንኣንበብቲ ብምብርካቶም ፊልድ ማርሻል ብርሃኑ ጁላ ኣመስጊኖም። ሓይልታት ሰራዊት ፊልድ ማርሻል ብርሃኑ ጁላ፣ ምክትል ላዕለዋይ ኢታማዦር ሹም ሓይልታት ሰራዊት ጀነራል ኣበባው ታደሰን ዳይሬክተር ጀነራል ኣገልግሎት ብሄራዊ ሓበሬታን ድሕነትን ኣምባሳደር ሬድዋን ሑሴንን ሓዊሱ ዝተፈላለዩ ኣጋይሽ ኣብቲ ምረቓ መጽሓፍ ተረኺቦም እዮም። ብሄራዊ ረብሓ ኢትዮጵያ ንምጉዳእ ዝንቀሳቐሱ ሓይልታት ምስ መንግስቲ ብምዃን ከም ዝቃለስ ህዝባዊ ትካል ፋኖ ኣምሓራ ገሊጹ ኣሎ። ኣባላት ኣመራርሓ ህዝባዊ ትካል ፋኖ ኣምሓራ ምስ ብሄራዊ ክልላዊ መንግስቲ ኣምሓራ ኣብ ዝገበርዎ ዘላቒ ስምምዕ ሰላም ኣመልኪቶም መግለጺ ሂቦም ኣለዉ። ሓላፊ መምርሒ ርክብ ወጻኢ ህዝቢ ትካል ፋኖ ኣምሓራ ካፒቴን ማስረሻ ሰጤ ከም ዝበልዎ፣ ኣብቲ ክልል ብዝተፈጥረ ጎንጺ እቲ ህዝቢ ዘይግብኦ መስዋእቲ እናኸፈለ ጸኒሑ እዩ። እዚ ንከብቅዕ ድማ እቲ ትካል ምስ ብሄራዊ ክልላዊ መንግስቲ ኣምሓራ ዘላቒ ስምምዕ ሰላም ምግባሩ ብምግላጽ፣ ብምኽንያት እቲ ጎንጺ ዝተመዛበሉ ዜጋታት ናብ መረበቶም ንምምላስ፣ ከምኡ እውን ንተረባሕነት እቲ ህዝቢ ብሓባር ንምስራሕ ኣብ ምርድዳእ ከም ዝተበጽሐ ኣብሪሆም ኣለዉ። ኣብ ቤት ህንጸት ዘለውን ኣጀንዳ ገንጻልን መገንጸልን ዘይክተሉን ኣባላት ፋኖን ክፍትሑ፣ ጉድኣት ኣካልን ካልኦት ጉድኣት ዝበጽሖምን ዳግማይ ንክጣየሹን ኣብ ስምምዕ ከም ዝተበጽሐ እውን ሓቢሮም እዮም። ኢትዮጵያ ዞባ ቅልውላው ንምግባር ጸላኢ ካብ ወጻእን ውሽጥን እናሰርሐ ከም ዝኾነ ብምሕባር፣ ምስ መንግስቲ ብምትሕባር እዚ ሽርሒ ንከይዕወት ክንገብር ኢና፣ ንብሄራዊ ረብሓ ሃገርና እውን ክንሰርሕ ኢና ክብሉ ኣረጋጊጾም እዮም። ሓላፊ ሓበሬታን ድሕነትን ህዝባዊ ትካል ፋኖ ኣምሓራ መስፍን ኣባተ ብግዶም፣ ታሪኻዊ ጸላእቲ ኢትዮጵያ ቃልሲ ፋኖ ንምጭዋይ እናሰርሑ እዮም ኢሎም። ሽርሒ ግዳማዊ ጸላእቲ ምርዳእ ከም ዝግባእ ብምሕባር፣ እቲ ትካል ናብቲ ስምምዕ ዝመጸሉ እዚ ናይ ደገ ሓይልታት ሽርሒ ንከይዕወት ንምግባር ከም ዝኾነ እውን ተዛሪቦም። ምስ ብሄራዊ ክልላዊ መንግስቲ ኣምሓራ ኣብ ዝተገብረ ድርድር እውን ተረባሕነት ህዝቢ እቲ ክልል ኣብ ዘዕብዩ ጉዳያት ኣብ ስምምዕ ከም ዝተበጽሐ እዮም ገሊጾም ዘለዉ። መንግስቲ ፌደራልን ኣምሓራን ኣብቲ ክልል ተዓጢቖም ዝንቀሳቐሱ ኣካላት ናብ ሰላም ንክመጽኡን ኣፈላላያት ብሰላማዊ መገዲ ንክፍትሑን ተደጋጋሚ ጻውዒት ምግባሩ ዝፍለጥ እዩ። ኣብ ክልል ዓፋር ከባቢ ከተማ ኣሳይታ ኣብ መዕቆቢ ዝርከቡ ስደተኛታት ዝተፈላለያ ሃገራት ጽቡቕ ኣተሓሕዛ እናተገበረሎም ከም ዝኾነ ቀዋሚ ኮሚቴ ጉዳያት ርክብ ወጻእን ሰላምን ቤት ምኽሪ ወከልቲ ህዝቢ ገሊጹ። ኣካቢ እቲ ቀዋሚ ኮሚቴ ዶክተር ዲማ ነጎ ኣብቲ መዕቆቢ ካምፕ ዝርከቡ ስደተኛታት ጽቡቕ ኣተሓሕዛ እናተገበረሎም ከም ዝኾነ ገሊጾም እዮም። ኣብቲ መዕቆቢ ኣገልግሎት ጥዕና፣ ትምህርትን ካልኦት ማሕበራዊ ኣገልግሎታትን ከም ዘለዉ ብምግላጽ፣ ኣብ ካልኦት ኣገልግሎታት እውን ካብ ማሕበረሰብ እቲ ከባቢ ተጠቀምቲ ምዃኖም ምርግጋጾም ተዛሪቦም። ምክትል ኣካቢ እቲ ቀዋሚ ኮሚቴ ዶክተር ፈቲሕ መሓዲ ብግዶም፣ ኣብ ማእከል ስደተኛታት ኣሳይታ ብፍላይ ድማ ዓሌታት ዓፋር ዝኾኑ ኤርትራውያን ብበዝሒ ከም ዘለውን ጽቡቕ ኣተሓሕዛ ከም ዘለዎምን ኣረዲኦም። እቶም ስደተኛታት ምስ ማሕበረሰብ እቲ ከባቢ ካብ ምልማድ ብተወሳኺ ብብዙሕ ማሕበራዊ መስተጋብር ኣተኣሳሲሮምን ተጠቀምቲ ኣገልግሎት ምዃኖም እውን ሓቢሮም ኣለዉ። ሓላፊ ቤት ጽሕፈት ኣገልግሎት ስደተኛታት ተመለስትን ጨንፈር ሰመራ ዓብዱረዛቅ ሙሳ፣ ኣብቲ ክልል ልዕሊ 61 ሽሕ ስደተኛታት ጎረቤት ሃገራት ተዓቂቦም ከም ዝርከቡ እዮም ተዛሪቦም። ስለ ዝኾነ ድማ መንግስቲ ኢትዮጵያ ኣድላይ ደገፍ ብምግባር ንማሕበራውን ኢኮኖሚያውን ተረባሕነት እቶም ስደተኛታት እናሰርሐ ከም ዝኾነ ኣረዲኦም። ቀዳማይ ሚኒስትር ካሜሮን ጆሴፍ ዲዮን ንጎቴ ኣብ መንጎ ኢትዮ ቴሌኮምን ካምቴልን ዝተገብረ ስምምዕነት ንኢዶም ኣለዉ። ዋና ፈጻሚት ስራሕ ኢትዮ ቴሌኮም ፍሬህይወት ታምሩ ምስ ቀዳማይ ሚኒስትር ካሜሮንን ምስ ዋና ዳይሬክተር ጁዲት ያህን ተዛትየን። ኣብ ዘቶም ድማ ዶክተር ጆሴፍ ዲዮን ንጉቴ ዲጂታላይዜሽን ንዘላቒ ዕቤት ኢኮኖሚ መሰረት ምዃኑ እዮም ኣልዒሎም ዘለዉ። ዲጂታላይዜሽን ሽትኡ ንክወቅዕ ቴሌኮም ኦፕሬተራት ኣፍሪካ ብምትሕብባር ክሰርሑ ይግባእ ክብሉ እውን ኣተሓሳሲቦም። ተመልከትና፣ ሕዚ እውን ዜናታትና ይቕጽሉ። ሓበራውነትና ብምጥንኻር ጥንኩር ሃገረ መንግስቲ ኣብ ምህናጽ ኩሉ ኢትዮጵያዊ ብጽሒቱ ንክዋጻእ ጸውዒት ቀሪቡ ኣሎ። ጽባሕ 29 ሕዳር ኣብ ክልል ማእኸላዊ ኢትዮጵያ ንዝኽበር በዓል ብሄር ብሄረሰባትን ህዝብታትን ኣመልኪቱ ሎሚ ዕለት ኣብ ከተማ ሆሳእና ሲምፖዝየምን ዘተ ፓናልን ተሳሊጡ ኣሎ። ነዚ ጉዳይን ድሮ በዓል ብሔር ብሔረሰባትን ኣመልኪቱ ሙሉብርሃን ግርማይ ኣብቲ ቦታ ተረኺባ ዘሎ ሓበሬታ ኣሕፅር ኣቢላ ክተቕርበልና እያ። ተኸታቲልና ንመለስ። የቐንየለይ ኣብርሽ። ከምቲ ዝፍለጥ መዓልቲ ብሔር ብሔረሰባትን ህዝብታትን ኢትዮጵያ ንምኽባር ኣብ ከተማ ሆሳዕና ኢና ንርከብ። ሎማዓንቲ ድሮ ከም ምዃኑ መጠን እውን ኣብዚ ከተማ ብርክት ዝበሉ ስራሕትታት እናተወገኑ እዮም ዘለዉ። መናእሰይ ከተማ ሆሳዕና እውን ከተማኦም ኣብ ምፅራይ፣ ባንዲራታት ናይ ዝተፈላለዩ ከባቢታት ባንዲራ ኣብ ምስቃልን ኣጋይሽ ኣብ ምቕባል ብርክት ዝበሉ ስራሕትታት እናወገኑ እዮም ዘለዉ። ኣካላት ፀጥታ እውን እዚ በዓል ብሰላም ተጀሚሩ ብሰላም ንክዛዘም ኣብ ምግባር ካብ ምፍታሽ ጀሚሮም ብርክት ዝበሉ ስራሕትታት እናወገኑ እዮም ዘለዉ ማለት እዩ። ሎማዓንቲ እውን ዘተ ፓናልን ሲምፖዚየም ተሳሊጡ እዩ። ኣብቲ ዘተ ፓናል ብርክት ዝበሉ ሓለፍቲ ስራሕ መንግስቲ ተረኺቦም እዮም። ካብ መንጎ እዚኦም እውን ኣፈ ጉባኤ ባይቶ ፌደሬሽን ዝኾኑ ኣገኘሁ ተሻገር መደረ ኣስሚዖም እዮም። ኣብ መደረኦም እውን ናይ ሎሚ ዘበን መዓልቲ ብሔር ብሔረሰባት ኣባይ ግድብ ዝተዛዘመሉን ካልኦት ብርክት ዝበሉ ሜጋ ፕሮጀክትታት ዝተጀመረሉ ምዃኑ ፍሉይ ከም ዝገብሮ ኣረዲኦም እዮም ማለት እዩ። ፅባሕ እውን ቀጥታ ፈነወ ክህልወና እዩ ብዝተፈላለየ ቋንቋ ማለት እዩ። ተመልከትና እውን በዚ ኣጋጣሚ ንክከታተሉ ምዕዳም ይደሊ። የቐንየለይ። ሕራይ የቐንየልና ሙሉብርሃን ንዘብፃሕክልና ሓበሬታ። ዜናታትና ሕዚ እውን ይቕፅሉ። ናብ ዜና ወፃኢ ክስግረኩም ተመልከትና። ኣብ ሱዳን መውዓሊ ህፃናት ብዝተፈፀመ መጥቃዕቲ ድሮን ህፃናት ሓዊሱ 50 ሰባት ከም ዝሞቱ ተሓቢሩ ኣሎ። ኣብ ዞባ ደቡብ ኮርዶፋን ሱዳን ኣብ ትርከብ ከተማ ካሎጊ ኣብ ሓደ መዋእለ ህፃናት ብዝተፈፀመ መጥቃዕቲ ሰብ ኣልቦ ነፋሪት 33 ህፃናት ዝርከብዎም ብውሕዱ 50 ሰባት ከም ዝሞቱ እዩ ተገሊጹ ዘሎ። እቲ ብሓሙስ ዝተፈጸመ መጥቃዕቲ ኣብ ኲናት ሕድሕድ ሱዳን ምስ ሰራዊት ዝዋግኡ ብዘለዉ ሓይልታት ዳዕመ ሰሪዕ ከም ዝተፈጸመ ትካል ሕክምና መርበብ ሓኻይም ሱዳን ሰራዊትን ሓቢሮም ኣለዉ። ይኹን እምበር ካብቲ ዕጡቕ ክሳብ ሕጂ ዝተዋህበ ርእይቶ ዘይሃበ እንትኸውን፣ የግዳስ ብዓርቢ ኣብ ዞባ ዳርፉር ኣብ ዝርከብ ዕዳጋ ብሰራዊት ሱዳን መጥቃዕቲ ድሮን ከም ዝተፈጸመ ከሲሱ ኣሎ። ሱዳን ካብ ሚያዝያ 2023 ጀሚሩ ኣብ ኲናት ሕድሕድ ከም እትርከብ ዝፍለጥ እዩ። ኣብ መወዳእታ ቀንዲ ቀንዲ ዜናታት እዚ ዕለት ከዘኻኽረኩም። መዓልቲ ብሔር ብሔረሰባትን ህዝብታትን ምትእስሳር ህዝብታት ብምስፋሕ ሕብረ ብሔራዊ ሓድነት ንኽጠናኸር ጥጡሕ ባይታ ከም ዝፈጠረ ተገሊጹ። ብሔራዊ ረብሓ ኢትዮጵያ ንምጉዳእ ዝንቀሳቐሱ ሓይልታት ምስ መንግስቲ ብምዃን ከም ዝቃለስ ህዝባዊ ትካል ፋኖ ኣምሓራ ገሊጹ። ካብ ዜና ወጻኢ፣ ኣብ ሱዳን መውዓሊ ህጻናት ብዝተፈጸመ መጥቃዕቲ ድሮን ህጻናት ሓዊሱ 50 ሰባት ከም ዝሞቱ ተሓቢሩ። ባርከስ ተመልከትቲ፣ ማዕዲ ዜና በዚ ይዛዘም። ስለምክትታልኩም ኣዚና ነመስግን። ሰላም።